ዝርዝር ዜና ኣብ ኣግሊስ ብዝካየድ ዘሎ ኩዕታ ሓድሽ ጥንታዊ ኣሰራት ተረኺቡ ወኪል ኤሪና ኢብራሂም ዑመር ንዘዳለወ ፀብጻብ ሻም ተወልደ ከቕርቦ እዩ። ኣብ ጥንታዊት ወደብ ኣዱሊስ በኣላይነት ኮሚሽን ባህልን ስፖርትን ኤርትራ ብምትሕብባር ሃገራዊ ቤተ መዘክር ኤርትራ፣ ቤተ መዘክር ዞባ ሰሜናዊ ቀይሕ ባሕርን ዩኒቨርስታት ሚላኖን ናፖልን ብዝተኸየደ ሻውዓይ ገጽ ኩዕታን መስርሕ ምፅጋን እንዳሃሳስን ንምስጢር ናይቲ ከባቢ ዘጉልሐን ንዝሰፍሐ መጽናዕቲ ዝደፍእን ሓድሽ ኣሰራት ተረኺቦም ኣብቲ ዓውዲ ዝነጥፉ ዘለዉ ክኢላታት ንኤሪ ናብ ዝሃብዎ ሓበሬታ ኣብቲ ንኣስታት ሓደ ወርሒ ዝቐጸለ መስርሕ ሻውዓይ ገጽ ዳህሳስን ኩዕታን ስብርባር ብዓረ ዝተሰርሑን ጽሑፋት ግሪኽ ዝተወቕሮምን ውቅባት ኣዕኑድ ዝተፈላለዩ ቅርጽታት ዘለዎም ስብርባር ስራሓት ሰራሚክስ ናይ ንሓስ ሳንቲምን መሳምርን ከምኡውን ናይ ክልተ ሰባት ኣስከሬን ካልእን ከም እተረኽበ ኣብሪሆም ከም ሓንቲ ተደላይትን ኣብ ዝተፈላለየ መዝገባት ናይ ታሪክ ሽማ ብጉንም ክልዓል ፀንሐት ኣዝያ ፍልጥቲ ወደባዊት ከተማ እያ። ኣብኣ ዝግበር መፅናዕቲ ከዓኒ ንብሓፈሻ ነዚ ከባቢ ናይ ቀርኒ ኣፍሪካ ዘሎ ታሪክን ብፍላይ ከዓ ድሕረ ባይታ ታሪክ ጥንታዊ ታሪክ ናይ ኤርትራ ንምድህሳስን ብሓፈሻ ብደረጃ ዓለም ከዓ ዝካየድ ዝነበረ ንግዳዊ ልጥፈታት፣ ማሕበራዊ ርክባት ካብን ናብን ዝግበር ዝነበረ ማሕበራዊ ቁጠባዊ ርክባት ንምድህሳስ ዓብ ድርህ ዘለዎ ታሪካዊ ቦታ እዩ። ብቐንዲ ኣብዚ ተዓበየ ርክበታት ወይ ካብኡ ካብ ቀደማት ሒዙ ፍሉይ ዝገብሮ ርክበታት እተን ናይ ማርብል ርክበታት እዩ እምናዓረ ማለት እዩ ዋላ ብተን ካልኦት ንቁጣታት ናይ ቤተክርስትያናት ዘይተረኸበ ፍሉይ ዝገብሮ እምናዓረ ብብዝሒ ፕላስ ዝተሸለመ ብዝተወቀረ ናይ ክሮስ ናይ መሳቀል ይኹን ናይ ፊዮሩታት ይኹን ዝተፈላለየ ዴኮሬሽን ዘለዎ ማለት እዩ። ሶ እቲ ዝዓበየ ርክበታት እሶም ረኺብናዮ ዝበልዎ ንሶም እዮም ንሕና እውን ደጊምና ንረኽቦ ዘለና ርክበታት ማለት እዩ። ካብቲ ዝተፀብነየን ዝተዓወትናሉን ርክበታት ንብሎ ማለት እዩ። ካልእ እዚ ናይ ስብርባር ዓታሩ ልክዕ ከም ካልእ ሳይት ናይ ኣዱሊስ ይርከባሎ ዝተፈላለየ ዓይነት ኣንፎራ እቲ ብደገ ዝመፅን ኣብዚ ዝስራሕን ስራሓት ዓታሩ ማለት እዩ። ሰናቲም እውን ተረኺብ እዩ ኮይንስ ብሮንዝ ኮይንስ እውን ተረኺብ እዩ ሰናቲም ብሮንዝ ኔይልስ መሳምር ናይ ኔይሉን ረኺብና ኢና ናይ ብሮንዝ ረኺብና ኢና ዝርክበት ኣብዘን መናድቕ ዝርከባ ዘለዋ ሓደሽቲ ማለት እዩ። እቲ መስርሕን ርክበትን ጥንታዊ ታሪክ ኤርትራን ናብቲ ከባቢ ዝነበረ ስልጣነን ንምፍላጥን ንምፅናዕን ኣብ ዝካየድ ፃዕሪ ኣገዳሲ ከም ዝኾነ ዝሓበረ ኣብ ኢንስቲትዩት ቴክኖሎጂ ኤርትራ ሓላፊ ክፍሊ ስነ መሬት ፕሮፌሰር ሃብቲ ኣብ ፅገም እቲ ትስፉ ኣንፈት ዝህብ ዘሎ ዳህሳስ ብዕምቆት ክትመራምር ጥጡሕ ባይታ ፈጢሩ ከም ዘሎ ብምጥቃስ ንነዊሕ ዓመታት ንዝቐፀለ ዝንቡዕ ሓበሬታ ብምብርባር ንምእራሙን ሓቀኛ ታሪክ ኤርትራን ቀርኒ ኣፍሪቃን ዳግም ንክትፅሓፍን ዝድርኽ ከም ዝኸውን ፅኑዕ እምነቱ ገሊጹ። ሓፈሽኡ እቲ ዓይነት ህንፃ ንምርኣይ እቶም ተጠቐሙሎም ዓይነት ኣኻዊሕ እንታይ ዝበሉ እዮም፣ ከመይ መስርሕ ሓሊፎዎም እዮም፣ ከም መንደቕ ኣብ መንደቕ ተጠቂሞምሎም ምፍላጥ ካልኣይ ምንጪ ናይቶም ኣእማን ከኣኒ ሕጂ እዚ ከምዚ ኣመሰለ ዓይነት ኣኻዊሕ ናይ እሳተ ጎመራ ድፈሰሰ ከምዚ ጸሊም እምኒ ንብሎ እሳተ ጎመራ ደምፆም ላባ እዩ። ሕጂ ነዚኦም ቆሪእትካ ፀሪብካ እዚኣቶም ድበሰሉ ስለ ዝኾኑ ብሓውን ፀቕጥን ከም ህንፃዊ ኣእማን ክትጥቀመሎም ርዱእ ስለ ዝኾነ እዚ ካበይ ከም ዝመፀ ንሕና ንፈልጥ ማለት እዩ። ሕጂ እዚ ኣብ ስኮርያ ንብሎ ከባቢ ፎሮ ዝብዝሒ ዝርከብ ቦታ እዩ። ስለዚ ካብኡ እንዳምፅኡ ይጥቀሙሉ ነይሮም ነዚ ህንፃ ዝክሰርሑ። እዚ ሽስ እዩ ከም ዝንፀፍ ዝጠፊሕ እምኒ ኮይኑ እዚ ቀንዲ ምንጩ ኣብ ገደም ከም ዝኾነ ኣረጋጊፅና ኣለና ማለት እዩ። እቲ ገዛ ብዕኑድ እንድሕር ተሰሪሑ ሲ ዱልዱል ስለ ዝኸውን ከምዚ ዓይነት ኣእማን ፀሪቦም ይጥቀሙሉ ነይሮም። ሕጂ ኣብዚ ብፍሉይ ንሪኦ እንታይ እዩ ልክዕ ከምኡ ድመስል ንላዕሊ ድብ ከም ዝነበረ ፍሉጥ እዩ። ኣዋሃሪት ናይቲ ፕሮጀክት ተመራማሪት ስነ ጥንቲ ኢጣልያዊት ፕሮፌሰር ሰሬና ማሳ ብወገና ካብቲ 40 ሄክታር ስፍሓት ዘለዎ ከባቢ ሓደ ሚእታዊ ጥራይ ተዳሲሱ ከም ዘሎ ጠቒሳ ዛጊድ ተመዝጊቡ ዘሎ ርክበታት ካብ ኤርትራ ሓሊፉ ንመላእ ዓለም ዓብዪ ኣገዳስነት ዘሎ ጥንታዊ ባህላዊ ውርሻ ከም ዝኾነ ኣረዲያ። ነበርቲ ኣፍታን ዙላን ኣብቲ መስርሕ ንዘርእይዎ ዘለዉ ተሳትፎ ዘመጎሰት ፕሮፌሰር ሰሬና እቲ ከባቢ ከም ሃገራዊ ናይ ስነ ጥንቲ ቦታ ተዓቂቡ ኣብ መዝገብ ዓለማዊ ውርሻ ዝኣትወሉ እዋን ርሑቕ ከም ዘይከውን ኣሚታ።
من اسيات ابالات بيت مذكر زوبا سيمينا وقيح بحري بوغنم نتي اب كوليجات بخلص حساب زت مهارو بغبري سراح كدرعو عدل بمركابم حقوسات مخانم بمبره اترخبتات اب مدنفع صلات توريزم هاجرنا قليل زي بحال ابركتو كم زهلو انصيروم تنتاويت ودب ادوليس كاب كتما باص 56 كيلومتر نشنخ دوباو مبرق رحيقه تركب